ሰላም፣ ሎሚ ነጋሪት 220 ሒዘልኩም ቀሪበ ኣለኹ። መዓልቲ ነጻነት ከኣ ይቀራረብ ስለ ዘሎ፣ ብምኽንያት መዓልቲ ነጻነት ክንገብሮ ኣለና ወይ ክንሓስበሉ ኣለና ዝብሎ ነገራት ከም ዝመስለኒ ከካፍለኩም እየ። እዚ ሙዚካል ቸር ዝበሃል ጸወታ ትፈልጥዎ እንዲኹም? ሽዱሽተ ሲዲ ኣንቢርካ ሸውዓተ ሰባት እዮም ዝጻወትዎ። ሽዑ ይዘሩ፣ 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 ፊስካ ትገብረሎም፣ ኮፍ ይብሉ፣ ሓደ ሴድያ ዘይብሉ ተርፍ፣ ይወጽእ፣ ምስኡ ከኣ ንሓንቲ ሴድያ ሒዙ ይወጽእ። ከምኡ እንዳበልካ እቲ መጨረሻ ኣብኣ ኮፍ ኢሉ ዝተርፍ ገምቶ መን ምዃኑ። ኣብቲ ጸወታ ገሊኦም ይዕንቀፉ፣ እቶም ዝድስክሉ ማለት እዮም። ገሊኦም ኣብታ ወንበር ኮፍ ኢሎም ዝጸንሑ፣ እዚኦም እቲ ምስ መንግስቲ ዝሰርሑ ዘለዉ እዮም። ገሊኦም ከኣ ሕማቕ ይጉድኡ፣ እዚኦም ማእሰርቲ ኣትዮም ዘለዉ ማለት እዩ። እዚ ጸወታ ናይ ህግደፍ ከኣ 75 ሰባት ጸፊፎም፣ ንዕኦም ከኣ 75 ካብቲ ሰብ ባዕሎም ዝመደብዎ ገይሮም ሃገራዊ ባይቶ ኢሎም ብ150 ዝቖመ ገይሮም ነይሮም። ባህሊ ኣለና፣ ጥዑያት ህዝቢ ኢና፣ ፍትሒ ንፈቱ ህዝቢ ኢና ገለ ንብል ግና ክንመራመር፣ ምናልባት እቲ ንኣምነሉ ዘለና ጌጋ ድዩ ቅኑዕ? እዚ ዛዕባታት ናይ ነጋሪት 220 ክሳብ መጨረሻ ክትከታተሉ ተስፋ ገብር። እዛ ሳብስክራይብ ትብል ነገር ኣይትርስዑ። ሰናይ ምክትታል። እዚ ኤርትራ ዝመርሕ ዘሎ ውድብ ኣብ 1977 እዩ ተመስሪቱ። ብ1987 ከኣ ካልኣይ ጉባኤ ገይሩ። ድሕሪኡ እቲ ሳልሳይ ውድባዊ ጉባኤ ዝበሃል ኣብ ኤርትራ ድሕሪ ነጻነት ተገይሩ። ህግደፍ እምበኣር ካብ ሽዑ ጀሚሩ፣ 1994 ማለት እዩ፣ ክሳብ ሕጂ ጉባኤ ኣይገበረን። ኣብዚ ናይ 1994 ናይ መጨረሻ ጉባኤ ናይ ህግደፍ እምበኣር 75 ማእከላዊ ሽማግለ ዝበሃል ሓጋጊ ኣካል መሪጹ። ምስኦም ከኣ 75 መወሰኽታ ገይሩሎም። ነዞም ክልተ ጸንቢሩ እዩ 150 ዘለዎ ሃገራዊ ባይቶ መስሪትና ኢሉ ዝኣወጀ። ናይቲ ሲቪል ደሓን ንግደፎ፣ ኣይፍሉጣትን እዮም፣ ቁሩብ እዮም ተኣኪቦም ክልተ ሰለስተ ግዜ። ግን እቶም 75 ናይ ህግደፍ ተመርጹ ነባራት ተጋደልቲ ብዙሓት ነይሮም። ንሳቶም ኩሉ ሰብ ስለ ዝፈልጦም ብዖም ኣልዒለ ክዛረብ እየ። እሞ ናይ ሎሚ ዛዕባይ እዞም 75 ኣባላት ማእከላይ መሪሕነት ናይ ህግደፍ ኣበይ ኣበሉ? ህግደፍ ስለ ዘይነግርኹም ኣብ ባህሎም የለን ምንጋር። ኣነ ግን ባህለይ ንሱ ሓንፊለ ሓንፊለ ይምጻልኩም ኣለኹ። ዝረሳዕኩም እንተለኹም ረሲኣን ኣይትኹኑ ዝብል መጽሓፍ ቅዱስ ከምኡ ከይትርስዑ ምእንቲ፣ ወዘክር እን ነፈዐት ዝክራ ክዘክረኩም እየ። ኣብ 2014 ሰፊሕ ገለጻ ነናቶም ባዮ ዘለዎ መግለጺ ኣውጺእና ነርና። ደሓር ንሕድሶ ነርና በብግዚኡ። ኣብ 2015 መጨረሻ ግዜ ኣፕዴት ጌርና፣ ድሕሪኡ ኣይተኸተልናዮን። ሙሉእ ጸብጻብ ኣሎ፣ ኣብ ታሕቲ እውን ሊንክ ክገብረልኩም እየ። ብሕጽር ዝበለ እምበኣር ካብዞም 75 11 ኣብ ማእሰርቲ ኣለዉ። ሸሞንተ ካብኣቶም ሞይቶም ዝበሃሉ እዮም። ሓሙሽተ ዝደስከሉ ኣለዉ። ኣብ ስራሕ እንከለዉ ዝሞቱ 15፣ ሓሙሽተ ካብኣቶም ብዘይተፈልጠ ኩነታት ብሃንደበት ዝሞቱ እዮም። ሓሙሽተ ካብኣቶም ክስደዱ ዝተገደዱ ሰባት እዮም። ክልተ ካብኣቶም ከኣኒ ሞይቶም እዮም ኣብ ስደት። ሸውዓተ ካብኣቶም ከኣኒ ብዙሕ ዝፍለጡ ሰባት ኣይኮኑን፣ ሰሬቢ ዓይነት እዮም፣ ኣስማቶም ብዙሕ ኣይስምዕን እዩ። ሓደ ኣባል ኣሎ ግን፣ ወይ ኣባል ትኸውን፣ ፈጺምና ክንረኽቦ ዘይከኣልና። ኩሉ ግዜ 75 ምዃኖም ንፈልጥ፣ እቶም 75 ንቖጽር፣ ሓደ ጎድለና። ኣባል ማእከላዊ ሽማግሌ ናይ ህግደፍ ዝጠፍአ ኣሎ፣ ስሙ ዘይፈለጥናዮ ዘለና ክሳብ ሕጂ። እሞ ዝፈልጥዎ ሰባት ተተረኺቦም ንታሪኽ ጽቡቕ እዩ። እቶም ነዚ ነገር እዚ ምኽንያት ዝኾኑ ባዕልኹም ክትበጽሕዎም ትኽእሉ ስለ ዝኾንኩም ኣብኡ ግዜ ከሕልፍ ኣይደልን። ሎሚ ኣብቶም ኣባላት፣ ኣብቶም 75 ኣብኣቶም እየ ከተኩር። እቶም ኣብዛ ሙዚካል ቸር ዝዘዋወሩ ዘለዉ ሰባት ኢሳያስ እቲ ፊስካ ዝወቅዕ ክም በልኩ ንስምዕ። ቀጺለ ኣስማት ናይቶም 75 ኣባላት ማእከላይ ሽማግሌ ዝነበሩ ናይ ህግደፍ፣ እቲ ሓደ ፍርቁ ሕጂ ከንብበልኩም እየ፣ እቲ ካልኣይ ፍርቁ ድማ ቅድሚ ምውዳእይ ከንብበልኩም እየ። ኣሕመድ ሓጅ ዓሊ ሚኒስተር ቱሪዝም፣ ድሒሩ ሚኒስተር ጸዓትን ዕደናን ዝነበረ፣ ባንዴራ ኤርትራ ኣብ ውድብ ሕቡራት ሃገራት ዝሰቐለ ፈላማይ ኣምባሳደር ኤርትራ፣ ድሕሪ ስርሒት ፎርቶ 2013 ተኣሲሩ። ኣልኣሚን ሸኽ ሳልሕ ኣባል G15 ዝነበረ፣ ካብ ቤት ጽሕፈት ፕሬዚደንት ብዝወረዶ ከቢድ ጸቕጢ ነቲ ዝነበሮ ድጋፍ ስሒብዎ ደስኪሉ፣ ብድሕሪኡ ድማ ተኣሲሩ። በራኺ ገብረስላሴ መስራቲ ኣባል ቤት ትምህርቲ ሰውራ፣ ከምኡ እውን ሚኒስትሪ ዜና ኤርትራ ዝነበረ፣ ኣብቲ ሓጺር ነጻ ፕሬስ ክዕምበሉ ጀሚሩ ኣብ ዝነበረሉ እዋን ኣባል G15 ብ2001 ተኣሲሩ። ብርሃነ ገረዝግሄር ካብ 1998 ክሳብ 2000 ምስ ኢትዮጵያ ኣብ ዝተኻየደ ኹናት ሓላፊ ሃገራዊ ዕቑር ሰራዊት ኮይኑ፣ ምስ ኢሳያስ ኣፈወርቂ ብሰንሰለታዊ ደብዳቤታት ዝመላለስ ዝነበረ ኣባል G15 ዝነበረ ብ2001 ተኣሲሩ። ብርሃነ ኣብርሄ ሚኒስትር ፋይናንስ ነበር፣ ምስ ኢሳያስ ኣፈወርቂ ብዛዕባ ኣድላይነት ባጀትን ኦዲትን ምቁጽጻርን ሕሳብን ፍልልይ ስለ ዝነበሮ፣ ቅድሚ ሚኒስተር ምዃኑ ዳይሬክተር ማክሮ ኢኮኖሚክ ፖሊሲ እዩ ነይሩ። ነቲ ስርዓት ዝነቅፍ መጽሓፍ ቅድሚ ቁሩብ ዓመታት ድሕሪ ምጽሓፉ ተኣሲሩ ይርከብ። ኤርምያስ ደበሳይ ብፓፓዮ ዝፍለጥ ሓላፊ ኮርፖሬሽን ንግዲ ቀይሕ ባሕሪ ዝነበረ፣ ባዶ 9 ብፍሉይ ቤት ፍርዲ ብብልሽውና ተፈሪድዎ ግዚኡ ሓሊፉ ተፈቲሑ ኣብ ታሕሳስ 2003 ምስ ሓፍቱ ሰናይት ተኣሲሩ፣ እታ ህብብቲ ኣባል ጉጅለ ባህሊ ዝነበረት። ጀርማኖ ናቲ ኣመሓዳሪ ኣባል ጉጅለ 15 ዝነበረ ብ2001 ተኣሲሩ። ሃይለ ወልደንስኤ ብድሩዕ ዝፍለጥ ኣብ እዋን ኲናት ዶብ ኤርትራን ኢትዮጵያን 98 ክሳብ 2000 ሚኒስተር ጉዳያት ወጻኢ ዝነበረ ኣባል ጉጅለ 15 ብ2001 ተኣሲሩ። መሓመድ ዑመሮ ሓደ ካብቶም መስረትቲ ህዝባዊ ግንባር ኣብ ኬንያን ናይጀርያን ኣምባሳደር ዝነበረ ኣብ 2014 ኣብ ኤርትራ ምስ ተመልሰ ተኣሲሩ ክሳብ ሕጂ ማእሰርቲ ይርከብ። ምስጠፋ ኑር ሑሴን ምስ ዓብደላ ጃብርን ኣሕመድ ሓጂ ዓልን ቁሩብ ግዜ ድሕሪ ስርሒት ፎርቶ 2013 ተኣሲሩ። ጴጥሮስ ሰሎሞን ሚኒስትር ጉዳያት ወጻኢ ኤርትራ፣ ሚኒስትር ምክልኻል ኤርትራን ዝነበረ ኣባል ጉጅለ 15 ብ2001 ተኣሲሩ። በዓልቲ ቤቱ ኣስቴር ዮሃንስ ድሕሪ 3 ዓመት ትምህርቲ ወዲኣ ምስ ተመልሰት ንኤርትራ ተኣሲራ። ኣዲኣን ደቃን እውን ኣብ ስደት ኣርኪበንኣ። ስቲፋኖስ ስዩም ዋና ዳይሬክተር ውሽጣዊ እቶት ኤርትራ ዝነበረ፣ ኮርፖሬሽን ንግዲ ቀይሕ ባሕሪ ካብ ምኽፋል ግብሪ ነጻ ክትከውን የብላን ኢሉ ተቓዊሙ ኣባል G15 ስለ ዝነበረ ብ2001 ተኣሲሩ። ኣብ ስደት ዘለዉ ዓንደ ብርሃን ወልደጊዮርጊስ ኣብ ሕብረት ኤውሮፓ ኣምባሳደር፣ ኣብ ካልእ ጽፍሕታት እውን ሰሪሑ እዩ። ምስ ክራይሲስ ግሩፕ እውን ሰሪሑ እዩ። ሃይለ መንቀርዮስ ኣባል G15 ኣብ ወጻኢ ስለ ዝነበረ ኣይተኣስረን። ሓላፊ ቤት ጽሕፈት ሕቡራት ሃገራት ኣብ ሕብረት ኣፍሪቃ ከምኡውን ምኽትል ዋና ጸሓፊ ውድብ ሕቡራት ሃገራት ኮይኑ ሰሪሑ እዩ። መስፍን ሓጎስ ኣባል G15 እዩ ነይሩ። ካብ ሃገር ወጻኢ ስለ ዝነበረ ኣይተኣስረን። ከምኡውን ኣባል መሪሕነት ናይ ሓደ ናይ ተቓውሞ ሰልፊ እዩ። መሓመድ ብርሃን ብላታ ኣባል መሪሕነት ተጋድሎ ሓርነት ኤርትራ ዝነበረ፣ ኣባል G15 ዝነበረን ዝተፈንጨለን እዩ። ሙሕየዲን ሸንገብ ንነዊሕ እዋን ኣቦ ወንበር ማሕበር መንእሰያትን ተምሃሮን ኤርትራ ዝነበረ፣ ኣብ 2004 ንህግደፍ ገዲፉ ካብ ሃገሩ ወጺኡ ኣብ ስደት ይርከብ። ኣስማት ኣባላት ናይ ማእከላዊ ሽማግለ ህግደፍ ዝነበሩ ዝዓረፉ። ኣድሓኖም ገብረማርያም ኣባል ጉጅለ 15 እዩ ነይሩ። ኣብ ወጻኢ ስለ ዝነበረ ኣይተኣስረን። ኣኽባር ሕግን ኣመሓዳሪ ኣውራጃ ሰራየን ንጡፍ ኣባልን ሓደ ካብ መራሕቲ ተቓወምቲ ውድባት ዝነበረን እዩ። ኣልኣሚን መሓመድ ስዒድ ዋና ጸሓፊ ግንባር ቅድሚ ቁሩብ ዓመታት ዝዓረፈ። ዓሊ ስዒድ ዓብደላ ድሕሪ ሃይለ ድሩዕ ናይ ወጻኢ ጉዳይ ሚኒስትር ዝሓዘ፣ ኣብ 2005 ከኣ ብሃንደበት ዝዓረፈ። ዓንደ ሚካኤል ካሕሳይ ኣምባሳደር ኣብ ኣሜሪካን ዓዲ ጣልያንን ዝነበረ፣ ድሕሪ ምስጓግ ኣምባሳደር ጥልያን ኣንቶኒዮ ባንዲኒ ዓንደ ሚካኤል ካብ ስካላ ወዲቑ ተባሂሉ ኣብ ኣስመራ ዓሪፉ። ገረዝግሄር ዓንደ ማርያም ብውጩ ዝፍለጥ ሜጀር ጀነራል ኣብ ዓዲ ጥልያን ብዘይተነጸረ ሕማም ኣብ ሕክምና እንከሎ ብ2014 ድሕሪ ምዕራፉ ናይ ሓላፊ ስታፍ ሽመት ተዋሂብዎ። ሳልሕ መኪ ብሃንደበት ብ2009 ዓመተ ምህረት ዝዓረፈ ሚኒስትር ሃብቲ ባሕሪ፣ ድሒሩ ድማ ሚኒስትር ጥዕና ዝነበረ። ወልደ ሚካኤል ገብረ ማርያም ብ2013 ሚኒስትር ምምሕዳር ከባቢ ኣብ ዝነበረሉ እዋን ብሃንደበት ዓሪፉ። ኣስቴር ፍስሃጽዮን ኣብ ሚኒስትሪ ዕዮን ማሕበራዊ ጉዳያትን ዳይሬክተር ዝነበረት ኣባል G15 ብ2001 ተኣሲራ። ሓምድ ሕምድ ኣባል G15 ዝነበረ ብ2001 ተኣሲሩ ኣብ ቤት ማእሰርቲ ዓሪፉ። ማሕሙድ ሸሪፎ እቲ ሓደ ንሱ ጥራሕ እዩ ምኽትል ፕሬዚደንት ዝተባህለ ኣብ ታሪኽ ኤርትራ፣ ኣባል G15 ነይሩ፣ ብ2001 ተኣሲሩ ኣብ ቤት ማእሰርቲ ዓሪፉ። ናይዝጊ ክፍሉ ገዲም ተጋዳላይ ህዝባዊ ግንባር ሓርነት ኤርትራ ኣብ 2013 ኣብ ለንደን ዓሪፉ። ንሰለስተ ኣዋርሕ ስድርኡ ንኢሳያስ ኣፈወርቂ ሬስኡ ናብ ኤርትራ ክምለስ እሞ ክቕበር ከፍቅደሎም ለሚኖሞ ተኸልኪሎም ኣብ ለንደን ተቐቢሩ። ዕቕበ ኣብርሃ ፍሉጥ መራሒ፣ ሓደ ካብቶም ክልተ ጥራሕ ሙሉኣት ጀነራላት ዝነበሩ። ዕቕበ ምምሕዳር ኲናት ኤርትራን ኢትዮጵያን ስለ ዝነቐፈ ኣብ 2001 ብኢሳያስ ኣፈወርቂ ንዕቕበ ካብ ስልጣን ኣውሪዱ መዓርጉ መንጢልዎ። ኣባል ጉጅለ 15 ነይሩ፣ ብ2001 ተኣሲሩ። ዑመር ሓሰን ጠዊል ሓደ ካብቶም ሓሙሽተ ኣዘዝቲ ዞባታት ኤርትራ ዝነበረ፣ ድሕሪ ናይ 2013 ስርሒት ፎርቶ ነዊሕ ከይጸንሐ ተኣሲሩ፣ ብ2014 ድማ ቤት ማእሰርቲ ከም ዝሞተ ይንገር። ሳልሕ እድሪስ ኬክያ ዳይሬክተር ቤት ጽሕፈት ፕሬዚደንትን ሚኒስተር ትራንስፖርቴሽን ዝነበረ፣ ኣባል G15ን ዝነበረ፣ ብ2001 ተኣሲሩ ኣብ ቤት ማእሰርቲ ዓሪፉ። መሓመድ ሬዶ ኣብ 1990ታትን ኣብ መደብ ሬድዮ ድምፂ ሓፋሽ ክፍሊ ዓፋር ቅድሚ ምውዳቡ ኣብ ክፍሊ ፖለቲካዊ ውደባ ህዝባዊ ግንባር ህግደፍ ነይሩ። ድሕሪ ነጻነት ኣብ የመን ኣምባሳደር ነይሩ ንሓጺር ግዜ፣ ድሕሪኡ ኣብ ቤት ማእሰርቲ ዓሪፉ። ወልደ ሚካኤል ኣብርሃ ቅድሚኡ ዝነበረ ወልደ ሚካኤል ገብረ ማርያም ብሃንደበት ምስ ዓረፈ ሚኒስተር ምምሕዳር ከባቢ ኮይኑ ተኪእዎ። ንሱ እውን ዓሪፉ። ካብ ዝኹሉ ስማት እቲ ቀንዲ ፕሬዚደንት ኢሳያስ ኣፈወርቂ ኣብርሃም እዩ። ንነፍሱ ከም ናይ ዘለኣለም ፕሬዚደንት ኤርትራ ዝመረጸ እዩ። እዚ ዘንበብኩልኩም ኣስማት ብ2015 ናይ መጨረሻ ምጽፋፍ ተገይሩሉ፣ ድሕሪኡ 8 ዓመት ስለ ዝገበረ ብዙሕ ለውጥታት ክርከቦ ስለ ዝኽእል፣ እዚ ከም ሓባሪ ክሕግዘና ይኽእል እዩ። እቲ ካልኣይ ክፋል ናይዚ ዝርዝር ኣስማት ጽንሕ ኢለ ክገልጸልኩም ስለ ዝኾንኩ ተጸበዩ። እምበኣር ሓደ ነገር ክሕብረኩም ዝደሊ፣ እዚ ሓበሬታ ከም ትፈልጥዎ ድሕሪ 2015 ደቂቕ ምምሕያሽ ወይ ኣፕዴት ኣይተገብረሉን። ስለዚ ብዙሕ ጌጋታት ወይ ብዙሕ ዝተለወጠ ነገር ክህሉ ስለ ዝኽእል፣ ገሊኣቶም ዝሞቱ፣ ገሊኣቶም ዝወጹ ካብ ዓዲ፣ ገለ ክህሉ ስለ ዝኽእሉስ፣ እንድሕሪ ትግደሱ ኣለኹም፣ ሓብሩና፣ ከነሐድሶ ከም መዝገብ ክጸንሕ ንምእንቲ። እዚ ጉዳይ እዚ ንኹሉ ኤርትራዊ ዝምልከቶ እዩ። እዚ ከም ናሙና እዩ፣ ሳምፕል ጌርና ንውሰዶ። ቅድሚኡ ኣብ ከረን ብ1993 ጅሃድ ኢኹም ዶ ገለ ኢኹም ኢሎም ተኣስሩ ከኣኒ ኣዲኦም ተቑጸሮም። ንሶም ግን ዝፈልጦም ስለ ዘይብሎም ኣስማቶም ብዙሕ ኣይፍለጥን እዩ። እንታይ ዓይነት ሕብረተሰብ እዩ እዚ ኩሉ ሰብ ተኣሲርዎ ን20 ን30 ዓመት ብዘይ ፍርዲ ከምዚ ኢሉ ክድርበ ከሎ? ኣበይ ኣለዉ ኢሉ ዘይሓትት፣ ኣበይ ኣለዉ ኢሉ ድምጺ ዘይገብር ህዝብስ እንታይ ዓይነት ህዝቢ እዩ? እዚ ሓደ ካብቲ ክንሓፍረሉ ዘለና ነገር እዩ። ስለምንታይ መሪጸዮ? መጀመርያ ዌል ዶኩሜንትድ እዩ። እቶም ካልኦት ግን ብለይቲ ካብ ስርሖም ካብ መገዲ ተመንጢሎም ዝኸዱ ዝጠፍኡ እቢሎም ከመይ ጌርካ ክትቆጽሮም? ኣማእት እዮም። ግን ቤተሰብ ዘይብሉ፣ ዘመድ ዘይብሉ፣ ሓዊ ዘይብሉ፣ ፈላጢ ዘይብሉ የለን። ሕጂ እንታይ እየ ዝብል ኣነ? መጀመርያ እቶም ዝምልከቶም ሰባት፣ ከም ኣብነት ከኣ መን ከምጽእ መስለኩም? ደቂ ጴጥሮስ ሰለሙንን ደቂ ኣስተር ዮሃንስን ደቆም፣ እዚኣቶም ዝከኣሎም ገይሮም እዮም ወጺኦም ይዛረቡ ኣለዉ። ቨነሳ ጸሃየ ካብቶም ዝዛረቡ ዘለዉ፣ ብጻይና ሳልሕ ዩኑስ እውን ናይ ሲሃም። ሕጂ ብዙሓት ኣለኹም ኣብቲ ቤት ትምህርቲ ሰውራ ዝነበርኩም፣ በራኺ መምህርኩም እዩ ነይሩ፣ ዝተማሃርኩምሉ ቤት ትምህርቲ ንሱ እዩ መስሪትዎ። ቁሩብ ኣፊኒቲ ካብ ካልእ ሰብ ንላዕሊስ ንስኹም ምትእስሳር ኣለኩም ምስኡ። ስለምንታይ ድምጺ ዘይርኢ ብዙሕ የለን? 20ን ገለን ዓመት ገይሩ ካብ ዝእሰር ሰብኣይ ፈጺሙ ዝዛረበሉ የሎን፣ ዘልዕሎ የሎን። ከምቲ ክለዓሎ ዝግብኦ ዝነበረ እዩ። ሕጂስ እንታይ ዓይነት፣ እንታይ ይስምዓካ? እንታይ ሕልና ይስምዓካ ከምዚ ክኸውን እንከሎ? ደሓን ንገሊኣቶም እቲ ከም ዜጋ ደንግጹ ገለ ምባልሲ ክኸብዶም እዩ። ምኽንያቱ እቲ ናይ ዜጋ ዝበሃል ንቕሓት ኣይበጽሑን ዘለዉ። ኣብ ወዲ ዓደይ፣ ዘመደይ፣ ኣብ ገኡ ስለ ዘለዉ፣ ደሓን ብኸምኡ ገይረ ክዛረብ። እዚ ኩሉ ጉድ ተለኺና እንኮለናስ ፍትሓውያን ኢና፣ ንሕና ፍትሒ ንፈልጥ ህዝቢ ኢና፣ ገለ ኢና ኢልካ ክትፍክርሲ እንታይ ይበሃል እዩ? እዚ ዓጽሚ ዘይብሉ ስጋ እዩ። ዓጽሚ ዘይብሉ ስጋ ከምዚኣ ተጌርካያ ጠረፕ ኢሉ እዩ ዝወድቕ። ደው፣ ዓጽሚ እንተለዎ ደው፣ ኩላትና ደው ንብል፣ ዓጽሚ ስለ ዘለና። እዚ ኩሉ ፈኸራታት ናትና፣ እዚ ኩሉ ጃህራ ዓጽሚ የብሉን፣ ጠረፕ ኢሉ ዝወድቕ እዩ። ኣነ ዝያዳ ሕጂ ዝስምዓኒ መሓመድ ብራነት ዝበሃል ኣሎ። ኣብ ሻምናይ ክፍሊ ከለኹ ገድሊ ዝሰርዓኒ ንሱ እዩ። ድሕሪ ነጻነት ሰሙን ክልተ ሰሙን ኣይገበረን ተኣሲሩ፣ ክሳብ ሕጂ በይ ከም ዘሎ ኣይፈልጥን። ሕጂ ደቁስ ዓብዮም፣ ወሊዶም፣ ዘሚዶም፣ እቶም ደቂ ደቁ ኣባሓጎይ ኣበይ ኣሎ መዓስ ኢና ንርእዮ ይብሉ። ግን መጨረሽኡ እዚ ክኸውን ኣይነበሮን። መዓልቲ መዓልቲ ከይደ ገዝኡ ክበጽሖ፣ መዓልቲ መዓልቲ ከይደ ምስኡ ከዕልል፣ ኮሪዑ፣ ርእሱ ኣልዒሉ ክነብር ኣብ ዓዱ ክንደይ ምተመነኹ። ግን ኣይተገብረን። ካብ ዘይተገብረኸ? ደቁ ኣለዉ፣ ይዛረቡ። ብዙሓት ሰባት ኣሎ ዝፈልጦም፣ ንሶም ካልኦት ይዛረቡ። ኣነ ሕጂ ከም ኣብነት እየ ዘምጽኦ ዘለኹ። ተጋዳላይ ዘይነበረ፣ ገለ ዘይነበረ ከኣ ብዘይ ፍትሒ ተኣሲሩ ተዳጒኑ ዘሎ፣ ምስ ኢትዮጵያ እባ ነይርኩም፣ ምስ ደርጊ ነይርኩም፣ ከምዝን ከምዝን ጌርኩም፣ ገለ ተባሂሎም። ትፈልጡ ዲኹም ክንደይ ሰብ ብግፍዒ ተኣሲሩ ዘሎ? ብዘይ ፍርዲ እንታይ ምዃኑ ጉዳዩ ከይተፈልጠ፣ ብቓልዕ ከይተዘርበ፣ ባህሎም ኣይኮነን፣ ኣይዛረቡን እዮም ደኣ እምበር፣ ብዙሓት ሰባት ኣለዉ፣ ቁሩብ ርሕራሐ ዘድልዮም። ዝገበረ ይግበር ሰብ፣ 20 ዓመት፣ 30 ዓመት ክትኣስሮ ከለኻስ እንታይ ይበሃል? ኣንታ ሃይለ ስላሰ እኳ ዝገብሮ ዝነበረ፣ ገለ ምኽንያት እንተረኺቡ፣ ብዓድዋ ውግእ ምኽንያት፣ ብሃገራዊ መዓልቲ ናጽነት ነይርዎም ድዩ ከምኡ? I don't know፣ ጓል ጓለይ ወሊዳ ዶ፣ ጓለይ ተመርዕያ ዶ፣ እንታይ ዶ፣ ከምኡ እንዳበለ ከማን ገለ ዝተኣስሩ ሰባት ይምሕር ነይሩ። ስለምንታይ እዚ ርሕራሐ ዘየሎ? ናቹራል እንድዩ፣ ናይ ወዲ ሰብ ባህርያት እንድዩ። ስለምንታይ ከምኡ ዘይብልና? እቲ ጭካኔ ክሳብ ክንዲ ምንታይ ሰረት ከም ዝሰድድ ዘሎ ኣብቲ ሃገር ትርእይዎ ዘለኹም። ሕጂ መዓልቲ ነጻነት መጽእ ኣሎ እንድዩ። ኩላ እቲ ዝበለጸ ክዳውንታ ተኸዲና ሸራዕ ክትብል እያ፣ ክትስዕስዕ እያ፣ ክትሰቲ እያ፣ ክትሰክር እያ፣ ኩሉ ነገር ክግበር እዩ። መበል 32 ስለ ዝኾነ፣ 32፣ 33 ሲ መዓልቲ ነጻነት እንታይ ትርጉም ኣለዋ? ንስኻ መጺካ ስለ ዝሳዕሳዕካ፣ ክትስዕስዕ ስለ ዝኸኣልካ፣ ክትጻወት ስለ ዝኸኣልካ፣ ከተብዕል ስለ ዝኸኣልካ ነጻነት ማለት ድዩ? እቶም ብወጽዓ ዝነብሩ ዘለዉ፣ እቶም ጨጓር ንውሽጢ ገይሮም ስቕ ኢሎም ክምስ ዝብሉ ዘለዉ ሰብ ከ? ጓሂ ንጓሂ ኮይኖም ሓንቲ ክብሉ ዘይክእሉ፣ ሓንቲ ክገብሩ ዘይክእሉ። እዚ ስለምንታይ ኢና ስቕ ኢልና ንጥምቶ ዘለና? ኣነስ ሕጂ መዓልቲ ነጻነት መጺኡ እሞ ንዓ ሳዕስዕ ሳልሕ ኢሎምስ ክስዕስዕ ድየ? ኣይስዕስዕን። ጌና እዩ ዘሎ እቲ ነጻነት። ነጻነት ህዝበይ ነጻ ምስ ኮነ ሽዑ እየ ነጻ ዝብል። ሕጂ ነጻ ኣይኮናን ዘለና። ካብ መግዛእቲ ናብ መግዛእቲ ኢና ሓሊፍና። ፍተውዋ ጽልእዋ፣ ኣነ ክሐጉሰኩም ኢለ ኣይኮንኩን ዝዛረብ ዘለኹ። ከንቀሳቕሰኩም፣ ቁሩብ እቲ ኣተሓሳስባኹም እንተተቐየረ፣ ቁሩብ እንተ ልቦና እንተገበርኩም፣ ቁሩብ ሓልዮት እንተገበርኩም፣ እንተራሕራሕኩም፣ እቶም ተጣቕዑ ዘለኹም ሰባት፣ እቶም ካልኦት ከምዚ ከማይ ግን እንታይ ክብሎም እየ? ሓሪርና ሱቕ ኢልና ንዛረብ ኣለና። ገሊኦም ከኣ ዋላ እዚኣ ከማን ክኸልኡና ደልዩ። ኣይትዛረቡ ገለ መለ። ካብዞም 75 እቶም ሕጂ ብትሕቲ ህግደፍ ዘገልግሉ ዘለዉ፣ ኣብርሃ ካሳ ካብ ነዊሕ እዋን ሓላፊ ሃገራዊ ድሕነት፣ ኣልማዝ ልጃም ኣባል፣ ኣምና ኑር ሁሴን ኣብ ቃልሲ ነርስ ዝነበረት፣ ሳልሕ መኬ ምስ ዓረፈ ሚኒስተር ጥዕና ኮይና ተኪኣቶ፣ ኣስመሮም ገረዝግሄር ሜጀር ጀነራል ሓላፊ ሎጂስቲክ ሓይልታት ምክልኻል፣ ኣስካል መንቀርዮስ በዓል ቤታ ተኣሲሩ እኳ እንተነበረ ሚኒስተር ቱሪዝም እያ ዘላ፣ ፋና ተስፋማርያም ኣመሓዳሪት ቤት ጽሕፈት ኣብ ዞባ ደቡብ ከንቲባ ባጽዕ ዝነበረት፣ ፊሊጶስ ወልደዮሃንስ ድሕሪ ሞት ሜጀር ጀነራል ውጩ ሓላፊ ስታፍ ሓይልታት ምክልኻል ኤርትራ ኮይኑ ተሸይሙ፣ ፎዝያ ሃሽም ናይ ፍትሒ ሚኒስትር፣ ገርግሽ ተኽለሚካኤል ኣባል ተጋድሎ ሓርነት ኤርትራ ሳግም ዝነበረ ሚኒስትር ንግድን ኢንዱስትሪን፣ ሓጎስ ገብረሂወት ክሻ ተባሂሉ ዝፍለጥ ዳይሬክተር ክፍሊ ቁጠባዊ ጉዳያት ህግደፍ፣ ሓላፊ ሓውሲ መንግስታዊ ትካል ቀይሕ ባሕርን፣ ሃይለ ምሕጹን ጀነራል ሓላፊ ወታደራዊ ሆስፒታላት፣ ሃይለ ሳሙኤል ቻይና ተባሂሉ ዝፍለጥ ሜጀር ጀነራል ሓደ ካብቶም ሓሙሽተ ኣዘዝቲ ዞባታት ኤርትራ ዝነበሩ፣ ሓምድ ከሪካሪ ሜጀር ጀነራል ኣዛዚ ሓይሊ ባሕሪ ኤርትራ፣ ዒሳ መሓመድ ዒሳ እንዳተመላለሰ ክሳብ ሕጂ ኣብ ሱዳን ኣምባሳደር እዩ ዘሎ። ልኡል ገብረኣብ ክሳብ ብተኽኣ ተስፋሚካኤል ትትካእ ኣደ ወንበር ማሕበር ደቂ ኣንስትዮ ኤርትራ ዝነበረት፣ ሙሳ ራብዓ ሓላፊ ፖሊስ ኣባል G15 ዝነበረ፣ ካብ ቤት ጽሕፈት ፕሬዚደንት ብዝወረዶ ከቢድ ጸቕጢ ካብቲ ጉጅለ ተፈልዩ፣ ዑስማን መሓመድ ዑመር ኣምባሳደር ኤርትራ ኣብ ግብጺ፣ ኣብ ኢማራት ዓረብ ከምኡውን ኣመሓዳሪ ዞባ ደንካልያ ዝነበረ፣ ዑስማን ሳልሕ ሚኒስተር ጉዳያት ወጻኢ ኤርትራ፣ ቅድሚኡ ሚኒስተር ትምህርቲ ዝነበረ፣ ረመዳን ኣውልያይ ኮሚሽነር ስፖርት፣ ሕጂ ኣመሓዳሪ ዞባ ማእከል፣ ስብሓት ኤፍሬም ጀነራል ሚኒስተር ምክልኻል ነይሩ፣ ድሕሪኡ ሚኒስተር ጸዓትን ዕደናን ኮይኑ፣ ቅድሚ ቁሩብ ዓመታት ናይ ቅትለት ፈተነ ተገይሩሉ፣ ጥዕንኡ ተዳኺሙ ምንቅስቓሳቱ ድሩት እዩ። ስምኦን ገብረድንግል ምኽትል ዳይሬክተር ሃገራዊ ድሕነት ኣብርሃ ካሳ፣ ተኽላይ ሃብተስላሴ ሜጀር ጀነራል ኣዛዚ ሓይሊ ኣየር ኤርትራ፣ ተስፋይ ገብረስላሴ ካብ 1993 ኣትሒዙ ሚኒስተር ጸዓትን ዕደናን ሚኒስተር መሬትን ማይን ከባቢ፣ የማነ ገብረኣብ ፖለቲካዊ ዳይሬክተር ገዛኢ ሰልፊ ህግደፍ፣ ከምኡውን ኣባሊጌ መንእሰያት ህግደፍ ኣብ ወጻኢ እዩ፣ ፍሉይ ኣማኻሪ ፕሬዚደንት እውን ይበሃል። ዮሱፍ ሳይቕ ድሕሪ ነዊሕ ግዜ ኣብ ቀረባ እዋን ጥራሕ ክረአ ጀሚሩ ኣሎ። ዛህራ ጃብር ቅድሚ ክልተ ዓሰርተታት ዓመታት ኣባል ቅዋማዊ ኮሚሽን ኤርትራ ከምኡውን ከንቲባ ከተማ ከረን ዝነበረት፣ ዘምህረት ዮሃንስ ካብ ተጋድሎ ሓርነት ኤርትራ ሳግም ኣብ ህዝባዊ ግንባር ምስ ተጸንበረ ሓላፊ ምርመራን ሰነዳትን ህዝባዊ ግንባር እዩ። ንቐጻሊ ሕክምናን ክንክንን ኣብ ኤውሮፓ ይነብር። እዞም ዝስዕቡ ድማ ዘይፍለጡ ወይ ኩነታቶም ዘይተፈልጠ እዮም። ዘምዘም ዓብደላ ኣብ ማእከላይ ሽማግለ መን ምዃና ዝፈልጥ ሰብ ብዙሕ ኣይተረኽበን። ብርሃነ ዘርኣይ ብዘይካ ጣውላ ዝብል ሳጉኡ ስንኩል ገዲም ተጋዳላይ ምዃኑን ዝፈልጦ ውሑድ እዩ። ህይወት ዘሚካኤል ኣብ ኣሜሪካ ኣብ ዳላስ ከም ትነብር ምስቲ ውድብ ይኹን መንግስቲ ፖለቲካዊ ተራ ከም ዘይብላ ይንገር። ማሕሙድ ዓሊ ሕሩይ ኣምባሳደር ኣብ ቀጠርን ስዑዲ ዓረብን ዝነበረ፣ በዓልቲ ቤቱ ሩት ስምኦን ኣብ ቤት ማእሰርቲ ብዙሕ ተሳቒዩ እዩ። ንእሽተይ ሓዉ ሳልሕ ሕሩይ ኣዛዚ ሰራዊት። ማሕሙድ ዓሊ ጃብር ኣብ የመንን ጅቡትን ኣምባሳደር ዝነበረ፣ ሕጂ ግን ኣበይ ከም ዘሎ ዘይፍለጥ። ናቲ ኢብራሂም ኣባል ናይ G15 ዝነበረ፣ ካብ ቤት ጽሕፈት ፕሬዚደንት ብዝወረዶ ከቢድ ጸቕጢ ካብቲ ጉጅለ ተፈልዩ። ኣብዚኣ እምበኣር መበል 75 ኣባል መን ምዃኑ ዘይፍለጥ ወይ ዘይትፍለጥ፣ ናይ ኣባል ቁጽሪ 75 ሰብ ክርከብ ኣይተኻእለን። ደስኪሎም ዘለዉ። ኣብርሃለይ ክፍለ ዳርጋ ዝደስከለ ካብ ተጋድሎ ሓርነት ኤርትራ ናብ ህዝባዊ ግንባር ዝተጸንበረ ኣባል ሳግም ዝነበረ፣ ንዶብ ኤርትራን ኢትዮጵያን ዝከታተል ኮሚሽን ሕቡራት ሃገራት ኮሚሽነር፣ ከምኡውን ኣብ ሆላንድ ቻርጅ ዳፌር ዝነበረ። ኣሕመድ ዑመር ሜጀር ጀነራል ሓደ እዋን ኣዛዚ ግንባር ዓሰብ ዝነበረ። ኣሕመድ ጣህር ባዱሪ ዝደስከለ ይመስል፣ ኣምባሳደር ኤርትራ ኣብ ሕቡራት ሃገራት ነይሩ። ኣልኣሚን ስራጅ ኣብ 1990ታትን ኮሚሽነር ስፖርት ዝነበረ። ሳልማ ሓሰን ዞባዊ ኣመሓዳሪት ዞባ ዓንሰባ፣ ከምኡ እውን ሚኒስተር ዕዮን ሰብኣዊ ድሕነትን ዝነበረት። ወርቁ ተስፋሚካኤል ሚኒስተር ቱሪዝም ዝነበረት። ሓደ ሰብ ቀዳማይ እንታይ ኢሉኒ፣ ኣንታ ሳልሕ ንስኹምሲ ህግደፍ ኢሳያስ ክትብሉስ ዓመታት ጌርኩም ደይትገድፍዎ ኢኹም። ሱቕ ክብል እታ መቑሕ ክትለግስ ኣለዋ። እታ መቑሕ እንተዘይለገሰት ሱቕ ክብል ኣይክእልን እዩ። እንታይ ገዲሹኒ ዋላ መቑሕ ገዲፎም 10 ዘይምቁሕዎ እንድሕሪ ትብል ኮንካ ንስኻ ከምኡ ክትገብር ትኽእል ኢኻ፣ ክትርስዖ ትኽእል ኢኻ፣ ከምዘየሎ ክትቆጽሮ ትኽእል ኢኻ። ግን ነቲ ካልእ ሰብ ሕልና ዘለዎ ሰብ ሕልናኻ ደቅስ። በደል በዚሑ ይመረኒ ኣሎ ንዝበለ ሱቕ በል ዶ ትብሎ ኢኻ? እንተዘይከኣልካ ንስኻ ኢኻ ሱቕ ትብል። ንስኻ ኢኻ ኣፍካ ትዓጹ። ዕጹው እንድዩ ዘሎ። ዕጹው። ስለምንታይ ናብቲ በደል ዝብል ዘሎ ሰብ ናብኡ ጥራሕ ክኸውን እንከሎ ኣፍካ ዝኽፈት? ኣብቲ ዝግብኦ፣ ኣብቲ ዝብድል ዘሎ፣ ኣብቲ ዝወጽዕ ዘሎ ስለምንታይ ናብኡ ዘይክፈት እቲ ኣፍካ? እዚ ፕሮግራም ዘቕርቦ ዘለኹ ብዓቕመይ ሓደ ከዘኻኽረኩም፣ ካልኣይ ከኣ ምእንቲ ክብረት እቶም ተኣሲሮም ዘለዉ፣ እቶም ተበዲሎም ዘለዉ፣ እቶም ኩሉ ግዜ ስድርኦምን ኣሕዋቶምን ኣቦታቶምን ኣዴታቶምን ኣሕዋቶምን ናፊቖም ኩሉ ግዜ እንዳጓሃዩ ዝነብሩ ዘለዉ፣ ንዕኦም ናይ ሶሊዳሪቲ፣ ናይ ምትሕብባር መንፈስ ናተይ ንምርኣይ እየ ዝገብሮ ዘለኹ። ሕልናይ ክቐስን ስለ ዘለዎ፣ ካብዚ ንላዕሊ ክገብር ክእለት ተዝህልወኒ ጽቡቕ ነይሩ። ግን እታ ኣብ ዓቕመይ ዘላ እዚኣ እያ። ከዘክር ምእንቲ ከይርስዑ፣ እዚኦም ከኣ ናይ ኩሉ ናሙና ከም ዝበልኩኹም ናሙና ደኣ እምበር ንኹሉ ዘጠቓልሉ ኣይኮኑን። እዚኦም ቁንጣሮ እዮም። እዞም ጠቕሶም ዘለና ቁንጣሮ እዮም። ኣብ ልዕሊኡ እዚ ከምዚ ጸብጻብ እንታይ የዘኻኽረና መስለኩም? ካብቶም 75 መራሕቲ ናይ ህግደፍ ኢልና ንቖጽሮም መራሕቲ ናይ ውድብ ዝነበሩ 11 እስረኛታት ኣለዉ መንጎኦም። ሸሞንተ ካብኣቶም ከኣ ሞይቶም። ሓሙሽተ ስደተኛታት፣ ክልተ ካብቶም ስደተኛታት ከኣ ዝሞቱ። ለጋሳት ንኹን። እቶም ሸውዓተ ምስኦም ሓዊስና 35 የገልግሉ ኣለዉ ንበል። 40 የለውን ኣብቲ ስርዓት። ስለዚ እዚ ምልኣተ ጉባኤ ዝበሃል ኮረም ሊጋሊቲ ንሱ እውን የብሉን። እቲ ሓደ ዘሎ መን እዩ? ኢሳያስ። ኩነታቱ ከይተቐየረ ክሳብ ሕጂ እዛ ሚዚካል ቼር እንዳተጻወተ ከይዱ ኣሎ። ኣብቶም ዝመርሖም ኣባላት ማእከላዊ ሽማግለ ጥራሕ ኣይኮነን፣ ንኹሉ ህዝቢ ከምኡ እዩ ዝጻወተሉ። ደሓር ከኣ ንሕና ንምንታይ ተዛረብኩም ተባሂልና ንድሕሪትና ንመዓት። እዚ መዘኻኸሪ ክኾነና እንዳተላበኹ፣ እዚ ዝመጽእ ዘሎ መዓልቲ ነጽነት ዝበሃል መዓልቲ ከኣ መዓልቲ ዕንደራን መዓልቲ ስዕስዒትን መዓልቲ ጓይላን እንድዮም ዝገብርዎ ንሳቶም። እቲ ሕልና ዘለዎ ሰብ ግን ኣብዚ ነገራት እዚ ከስቆርቁርን ሪፍሌክሽን ክገብር ክሓስብን ክመዝንን እንተዝኽእል ጽቡቕ ነይሩ እብል። ግን ሓደ ግዜ ንርኢ ንኸውን ኢና። ዜጋ ብኽብረት ኣብ ሃገሩ ክነብረሉ ዝኽእል፣ ከምኡ እውን ብሕጊ ዝምእዘዝ መሪሕነት ክህልወና ተስፋ ገብር። ክንበጽሖ ኢና ሓደ መዓልቲ። ዜጋ ክኽበር ኣለዎ። ዜጋ እንተዘይተኸቢሩ ነጻነት ሳዕሳዕካ ኣይሳዕሳዕካን ሓንቲ ፍልልይ የብሉን።